ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ኡጋንዳ ኣብ ዝካየድ ዘሎ ጸወታታት ማእከላይን ምብራቕን ኣፍሪቃ ትሕቲ 20 ዓመት ክትሳተፍ ዝቐነየት ሃገራዊት ጋንታ ኤርትራ ትማሊ ረቡዕ ኣንጻር ኬንያ ናይ ፍርቂ ፍጻመ ጸወታ ኣካይዳ። ኣብዚ ኤርትራ ኣንጻር ኬንያ ዘካየደቶ ጸወታ ብኩሉ መዳዩ ብሉጽ ምንቅስቓስ እያ ኣርእያ። ናይ ቅድሚ ዕረፍቲ ዝነበረ ጸወታ ዝኾነ ሸቶ ኣይተመዝገቦን። ድሕሪ ዕረፍቲ ኣብ ዝቐጸለ ጸወታ ክልቲኤን ሃገራት ሓድሕድ ልዳተን እኳ ተተፈታተና፣ ተጻወትቲ ሃገራዊት ጋንታ ኤርትራ ኩዕሶ ናብ ገዛ ልዳቶም ምምዝጋቦም፣ ኬንያ በዛ ሸቶ ተሓጊዛ ድማ ናብ ፍጻመ ሰጊራ። ብዘይካዚ ታንዛንያ ንሱዳን 2 ብ1 ብምርታዓ ኣንጻር ኬንያ ኣብ ፍጻመ ክትጻወት እያ። ኤርትራ ኣብዚ ውድድር ብዘንጸባረቐቶ ጸወታ ካብ ብዙሓት ወገናት ናእዳ ክትረክብ እንከላ፣ ማዕከናት ዜና ኡጋንዳ እውን ሰፊሕ ሸፈነ ክህብኣ ቀንየን እየን። ካብ 22 ክሳዕ 29 መስከረም 2019 ኣብ ዮርክሻየር ዓባይ ብሪጣንያ ኣብ ዝተኣንገደ ሻምፒዮን ቅድም ብሽክለታ ዓለም ዝተሳተፈት ሃገራዊት ጋንታ ብሽክለታ ኤርትራ ትማሊ ረቡዕ 2 ጥቅምቲ ናብ ሃገራ ተመሊሳ። እታ ሃገራዊት ጋንታ ሃገራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ እዋን ሓለፍቲ ሃገራዊ ፌደሬሽን ቅድም ብሽክለታ ኤርትራ ንኩሎም ኣባላታ ሕቋፍ ዕምበባ ብምብርካት ምዉቕ ኣቀባብላ ገይሮምላ። ሃገራዊት ጋንታ ኤርትራ ኣብ ዓለማዊ ውድድር ኣብ ናይ ትሕቲ 23 ዓመት መንእስያትን ኣብ ናይ ዓበይትን ብክልቲኡ ጾታ ምስታፋ ይዝከር። ኣብቲ ዝተኻየደ ውድድራት ኣብ ናይ ውልቂ ናይ ግዜ ውድድር ትሕቲ 23 ዓመት መንእስያት ኣተባባዒ ውጽኢት ከተመዝግብ ዝኸኣለት ሃገራዊት ጋንታ ኤርትራ፣ ኣብ ናይ ዓበይቲ ተቐዳደምቲ ውድድር ጽርግያ ብምኽንያት ዝዘነበ ከቢድ ዝናብ ምስ ሓያሎ ተቐዳደምቲ ዝተፈላለያ ሃገራት ነቲ ውድድር ክዛዝምዎ ኣይከኣሉን። ውሽጣዊ ስፖርታዊ ውድድራት ማእከላይ እዚ ዝሓለፈ 1 ጥቅምቲ ተኸፊቱ። ኣብ ናይ መኽፈቲ ስነ ስርዓት ኣዛዚ ማእከላይ እዚ ብሪጋደር ጀነራል ሓድሽ ኤፍሬም ዝርከቦም ላዕለዎት ኣዘዝቲ ሰራዊትን ዕዱማት ኣጋይሽን ኣፍቀርቲ ስፖርትን ዝተረኽበሉ መደብ፣ ሓላፊ ስታፍ ጎስጓስን ሓበሬታን ማእከላይ ግንባር ካፒተን ዘሩ ኣጽብሃ ኣብ ዘስምዖ መደረ፣ ዕላማ ናይዚ ውድድር ኣብ መንጎ ሰራዊት ብስፖርት ሓያል ናይ ተወዳዳርነት መንፈስ ንምስራጽ፣ ነቲ ኣብ ከክልተ ዓመት ዝካየድ ጸወታታት ሚኒስትሪ ምክልኻል ንግንባሮም ዝውክሉ ብቑዓት ተጻወትቲ ንምምራጽ ምዃኑ ድሕሪ ምብራህ፣ እዚ ስፖርታዊ ውድድራት ኣብ ሰለስተ ቦታታት ማለት ጾሮና፣ ኩዶ ፈላስን ሰንዓፈን ክካየድ ጀሚሩ ከም ዘሎ ገሊጹ። ኣብዚ ስፖርታዊ ውድድራት ኣርባዕተ ዓይነት ስፖርት ዝካየድ ኮይኑ፣ ኩዕሶ እግሪ፣ መርበብ፣ ኣትሌቲክስን ጨመተ ተኹስን እዩ ዘጠቓልል። ኣብ ናይ መኽፈቲ ጸወታ ፈለማ ግጥመን ዘካየዳ ጋንታታት ኩዕሶ እግሪ ደቂ ኣንስትዮ ኮይነን ደሚሕናን ኣልጌንን እየን ነይረን። ጸወታ ካብ ብዓወት ኣልጌን 3 ብ0 ተዛዚሙ። ብድሕርዚ ናይ ደቂ ተባዕትዮ ደሚሕናን ናቕፋን ክጻወታ እየን ናብ ሜዳ ወሪደን። ናቕፋ ቅድሚ ዕረፍቲ ብዝረኸበታ ሸቶ 1 ብ0 መሪሓ እኳ እንተወጸት፣ ድሕሪ ዕረፍቲ ኣብ ዝቐጸለ ጸወታ ደሚሕና ማዕረ ዝገበረታ ሸቶ ብምቑጻራ እቲ ጸወታ ማዕረ 1 ብ1 ተዛዚሙ። ብዘይካዚ ኣብ ኩዶ ፈላሳ ኣብ ዝተኻየደ ጸወታ ኩዕሶ እግሪ ደቂ ኣንስትዮ መድሕን ኣብ ልዕሊ ዑበል 1 ብ0 ክትዕወት እንከላ፣ ኣብ ናይ ደቂ ተባዕትዮ ከኣ ዑበል ኣብ ልዕሊ መድሕን 1 ብ0 ተዓዊታ። ኣብ ንኡስ ዞባ ሰንዓፈ ኣብ ዝተኻየደ ጸወታታት ከኣ ኣብ ናይ ደቂ ተባዕትዮ ሂምቦል ኣብ ልዕሊ ደንደን 1 ብ0 ክትዕወት እንከላ፣ ኣብ ናይ ደቂ ኣንስትዮ ግን እዘን ጋንታታት ንጸወተን ብዘይ ዝኾነ ሸቶ እየን ዛዚመንኦ። ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።